ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 10 መጋቢት ፍርቂ መዓልትን ፈረቓን ዝተዳለወ ዜና መሰናዶ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ትማሊ ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓሙሽተ ድማ ተፋንዮም። ኣብ ልምዓት ድንሽ ቆላ ዝተገብረ ፈተነ ኣተባባዒ ውጽኢት ከም ዝተረኽበ ተገሊጹ። ሰራሕተኛታት ዝተፈላለያ ትካላት ዞባ ማእከል ንግዳያት ፌስቱላ ሓገዝ ገይረን። መንግስቲ ሽወደን ኣብ ኪዳን ሰሜን ኣትላንቲክ ኔቶ ንምጽንባር ዝቐረበ ሕቶ ነጺግዎ። ኣብ ፕረዚደንታዊ ምርጫ ደቡብ ኮርያ ንዓቃባዊ ሰልፊ መሪሑ ዝተወዳደረ ዩን ሱክ ዮል ተዓዊቱ። ሰሜን ኮርያ ኣብ ዝመጽእ ዓመታት ሓያሎ ናይ ስለያን ምጽንጻን ሳተላይታት ከም እትውንጭፍ ኣፍሊጣ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባታት ማእከልን ደቡብን ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሓደ ካብ ዞባ ማእከል ኮይኑ ኣድራሽኡ ጊንዳዕ፣ ከምኡ እውን ሓደ ካብ መንደፈራ ዞባ ደቡብ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ ክልተ ካብ ዞባ ማእከል፣ ሰለስተ ድማ ካብ ዞባ ሰሜናዊ ቀይሕ ባሕሪ፣ ብጠቕላላ ሓሙሽተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9718 በጺሑ ኣሎ። 9613 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ ክልተ ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 9 መጋቢት 2022። ኣብ ቆላታት ብሓፈሻ ዝውቱር ዘይነበረ ልምዓት ድንሽ ድሕሪ ዝተኻየደሉ ፈተነ ዘተባብዕ ውጽኢት ከም እተረኽቦ ተገሊጹ። ካብ ህዝባዊ ርክባት ሚኒስትሪ ሕርሻ ንዝበጽሓና ጸብጻብ ሊድያ ተኽለማርያም ክተቕርቦ እያ። ኣብ ቆላታት ልሙድ ዘይነበረ ልምዓት ድንሽ ናይ ዛሕሊ ወቕቲ ብምልላይ ዝተገብረሉ ፈተነ ኣተባባዒ ውጽኢት ከም እተረኽቦ ሚኒስትሪ ሕርሻ ናብ ኤሪና ኣብ ዝለኣኾ ሓበሬታ ኣፍሊጡ። እቲ ኣብ ዞባታት ጋሽ ባርካ ከምኡ እውን ሰሜናውን ደቡባውን ቀይሕ ባሕሪ ኣብ ኣስታት 47 ሄክታር ዝተገብረን 109 ሓረስቶት ዘሳተፈን ፈተነ ውጽኢቱ ዝምስገን ኮይኑ ስለ ዝተረኽበ ኣብ መጻኢ ክድፍኣሉ ምዃኑ እቲ ሚኒስትሪ ገሊጹ። ኣብ ዞባ ጋሽ ባርካ ኣብቲ ናይ ፈተነ ተበግሶ ዝተሳተፉ ሓረስቶት ኣቶ ፍትው ገብረስላሴ ካብ ምምሕዳር ከባቢ ፌስኮን ኣቶ ዑቕባ ሚካኤል ሰለሙን ካብ ምምሕዳር ከባቢ ዓዲ ኢብሪሂም ኣብ ዝሃብዎ ርእይቶ፣ ኣብ ዞባ ጋሽ ባርካ ብዘሎ ልዑል ሙቐት ድንሽ ክለምዕ ይኽእል እዩ ዝብል ሓሳብ ከም ዘይነበሮም፣ እንተኾነ ኣብ ወቕቲ ዛሕሊ ኣብ ባይታ ምስ ፈተንዎ ልምዓት ድንሽ ከም ዝከኣል ብተግባር ከም ዘረጋገጹ ሓቢሮም። ቅድሚ ሕጂ ኣብዚ ዘሪእናዮ ኣይንፈልጥን ኢና። ንመጀመርያ ግዜ እዩ። ምናልባት ኣብ ካልእ ቦታ እኳ ኣብ ከበሳ ንፍትኖ ነይርና ኢና። ኣብዚ ግን ንመጀመርያ ግዜ እዩ። ዝኸውን ኣይመሰለናን ነይሩ። ግን ሕጂ ሕርሻ ብዘርኢ ኣምጺኦም ክንዘርእ ከም ዘለና ተኸታቲሎም ብዝሃቡና ሓበሬታን ማዕዳን ተጠቒምና ንፈተነ ውሑድ እዩ ንመርኣይና ቁሩብ ዘሪእና። ኣብ ውጽኢቱ ከኣ ጽቡቕ ረኺበዮ። ከምቲ ንፈርሃናዮ ኣይኮነን። ድንሽ ምዝራእና ኣዚና ኢና ተሓጒስና። ምኽንያቱ ኣብዚ ተዘሪኡ ስለ ዘይፈልጥ ድንሽ ነተርእዮ ከም ተመኩሮ ከኣኒ ንኹሉ ሰብ ተመኩሮ ክኾኖ ይኽእል እዩ ካብ ዝብል ግምት ጌርና ኢና ዘሪእና። ሚኒስትሪ ሕርሻ ኣብዚ መጺኦም ንዓና ስጋዕ ክንድዚ ክከታተሉና ብጣዕሚ እዩ ዝነኣድ። ምኽንያቱ ካብ ዘርኢ ጀሚሮም ኣብ መንጎ መጺኦም፣ ሕጂ እውን ኣብ ፍርያት መጺኦምና ኣለዉ። ተሓባበሩና እዮም። ኣብ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ሓላፊ ኣሃዱ ልምዓት ኣሕምልትን ፍረታትን ኣቶ ሙሉጌታ ሓጎስ ብወገኑ፣ ኣብቲ ዞባ ካብ ፈለማ ወርሒ ሕዳር 2021 ክሳብ ወርሒ መጋቢት 2022 ዝኸደ ልዕሊ 90 ሓረስቶት ዝተሳተፍዎ ልምዓት ድንሽ ቆላ ኣብ ኣስታት 40 ሄክታር ከም ዝተሰላሰለ ሓቢሩ። ቀንዲ ዕላማ ናይዚ ልምዓት ድንሽ እዚ ኣብ ዞባ ጋሽ ባርካ ሰፊሕ መሬት ስለ ዘሎ፣ ኣብ ሰፊሕ መሬት ድንሽ ንዝብላዕ፣ ንዘርኢ ኣብ ከበሳ ጥራሕ እዩ ዝኸውን፣ ንዝብላዕ ድንሽ ብምፍራይ ዕዳጋ ንምርግጋእን ቀረብ ንምቕራብን እዩ እቲ ቀንዲ ዕላማ ማለት እዩ። ኣብ 40 ሄክታር ተዘሪኡ ኣሎ። 93 ሓረስቶት ከኣ ኣብዚ ተሳቲፎም ኣለዉ ማለት እዩ። ኣብ ፈለማ ሓረስቶት ምጥርጣራት ከም ዝነበሮም ዝጠቐሰ ኣቶ ሙሉጌታ፣ ጸኒሑ ብዝተዋህቦም ሕርሻዊ ምኽርን ቴክኒካዊ ደገፍን ግና ነቲ መደብ ከም ዘተግበርዎን ኣተባባዒ ውጽኢት ከም ዝረኸብሉን ሓቢሮም። ሓረስቶት ሙቐት እዩ ኣይከውንን እዩ ዝብል ሓሳብ እዩ ነይርዎም። ብክኢላታት ወይ ብቲ ሚኒስትሪ ሕርሻ ግን ኣብ ግዜ ዛሕሊ ኣብቲ ናይ ዞባ ጋሽ ባርካ ክኸውን እዩ ስለ ዝተባህለ ብስርዓት ተመጽዩ፣ ናይ ሓመድ ሙቐት እንዳተዓቀነ እዩ ተገይሩ ማለት እዩ። እንዳዝሓለ ክኸይድ ከኣ ስለ ዝኾነ ኣብ ከባቢ መጀመርያ ሕዳር ተዘሪኡ ማለት እዩ። ልክዕ ከምቲ ናይ ከበሳ ተዘይኮነ ንዕዳጋ ዝኸውን ዝበዝሐ ክፋሉ ከም ዘፍረየ፣ ኣብ ገለ እውን ድቕቕ ዝበለ ከም ዘሎ ርኢና። ኣብ መወዳእታ ኣቶ ሙሉጌታ፣ ልምዓት ድንሽ ቆላ ኣብ ዞባ ጋሽ ባርካ ከም ዝከኣል ስለ ዝተረጋገጸ፣ ሓረስቶት ኣብ ዝመጽእ ናይ ዛሕሊ ወቕቲ ኩሉ ምድላዋቶም ብኣጋ ከጻፍፉ ብምጽዋዕ፣ ሚኒስትሪ ሕርሻ እኹል ዘርኢ ከም ዝቕርብ ጽኑዕ እምነቱ ገሊጹ። ድንሽ ኣብ ዞባ ጋሽ ባርካ ኣይከውንን እዩ ዝበሃል ዝነበረ ከም ዝኸውን ስለ ዝተረጋገጸ፣ ኩሉ ሓረስታይ ተዓጢቑ፣ ምዕጣቕ ጥራሕ ዘይኮነ ኸዓ ዋላ እቲ ምሕደራ፣ ዋላ እቶም ክኢላታት ንባዕሎም፣ ሕጂ ስልጠና፣ ሓንሳእ ስልጠና እንዲ ተዋሂቦም እቶም ክኢላታት ናህና ንባዕሉ፣ ቀጻሊ ስልጠና እንዳተዋህበ ነቶም ክኢላታት እንደደገፍዎም ብገፊሑ ክግበር። ብመሰረት ዝተገብረ ኣፈናዊ ገምጋም፣ ኣብቲ ኣብ ዞባ ጋሽ ባርካ ዝተገብረ ፈተነ ልምዓት ድንሽ ቆላ፣ ካብ 1 ሄክታር ብገምጋም ኣስታት 240 ኩንታል ከም ዝተረኽበ ክፍለጥ ተኻኢሉ ኣሎ። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብደረጃ ዞባ ሰሜናዊ ቀይሕ ባሕሪ ኣብ ከተማ ባጽዕ ብዝተፈላለየ መሰናድኦታት ተዘኪራ። ሓላፊት ጨንፈር ሃማደአ ወይዘሮ ጅምዓ ራኪ ኣብ ዘስምዓቶ ቃል፣ ኤርትራውያን ደቂ ኣንስትዮ ብመስዋእትን ግብራዊ ስራሕን ኣብ ጉዕዞ ሙሉእ ኣግእዞ ዘረጋገጽኦ ዓወት፣ ሎሚ እውን ንዘሎ መድረኻዊ ብድሆ ብዓወት ከም ዝሰግርኦ ዘጠራጥር ከም ዘየለ ገሊጻ። ብዘይካዚ ማሕበር መምህራን ዞባ ሰሜናዊ ቀይሕ ባሕሪ ንደቂ ኣንስትዮ መምህራን ንምትብባዕ መደብ ሓፈሻዊ ፍልጠትን ስነጥበባዊ መሰናድኦታትን ብምውዳብ ነታ ዕለት ከድምቓ እንከሎ፣ ብዓውዲ ቴክኖሎጂ ኮምፒውተር ዘሰልጠነን መምህራን ድማ ኣመሪቖም። ብተመሳሳሊ ኣብ ደቀምሓረ ብምኽንያት 8 መጋቢት ኣብ ፓርክ ሰማእታት 1600 ነበርቲ ዝተሳተፍዎ ምኹስኳስ ኣግራብ፣ ሰሚናርን ስፖርታዊ ውድድራትን ዘጠቓልል ንጥፈታት ክካየድ እንከሎ፣ ሃማመተ ጨንፈር ንኡስ ዞባ ደቀምሓረ ድማ ባህላዊ መደብ ኣዳልዩ። ኣብ ኣዳራሽ ዕርዲ ዓወት ኣብ ዝተኻየደ ጽምብል ድማ ወኪል ሃማደአ ኣብቲ ንኡስ ዞባ ወይዘሮ ጽገወይኒ ገብረማርያም ነታ ዕለት ዘንጸባርቕ ቃል ድሕሪ ምቕራብ፣ 8 መጋቢት ረዚን ሓላፍነት እተሰክም ምዃና ሓቢራ። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ብወገኑ፣ ሃማደአ ዓንቃፊ ኣተሓሳስባታትን ጎዳእቲ ልምድታትን ንምጥፋእ ካብ ዘካየዶ ጻዕሪ፣ ምምሕዳር ካብኡ ዝሕተት ንምምላእ ዘለዎ ድልውነት ኣረጋጊጹ። ኣባላት ሃማደአ ሰራሕተኛታት ዝተፈላለያ ትካላት ዞባ ማእከል ብ9 መጋቢት ኣብ መወከሲ ሆስፒታል ዞባ ደቡብ ንዝእለያ ዘለዋ ግዳያት ፌስቱላ ብምብጻሕ ናይ ኣልባሳትን ናውቲ ጽሬትን ሓገዝ ገይረናለን። ኣብቲ ኣጋጣሚ ሜዲካል ዳይሬክተር ወኪል መወከሲ ሆስፒታል ዞባ ደቡብ ዶክተር ዮናስ ክፍለማርያም ኣብ ዘስምዖ ቃል፣ ከምዚ ዝኣመሰለ ምብጻሕን ሓገዝን ነተን ሕክምናዊ ክንክን ዝግበረለን ዘሎ ግዳያት ፌስቱላ ስነ ኣእምራዊ ጽልዋ ስለ ዘለዎ፣ ኣብ ምፍዋሰን ዘለዎ ተራ ብቐሊል ከም ዘይግመት ገሊጹ። እቲ ብምኽንያት ኣህጉራዊ መዓልቲ ደቂ ኣንስትዮ ዝተወደበ መደብ፣ ነተን ኣካል ሕብረተሰብ ዝኾና ግዳያት ፌስቱላ ንምትብባዕ ዝዓለመ ከም ዝኾነ ዝሓበራ ወደብቲ ናይቲ ምብጻሕ፣ ከምዚ ዓይነት ተበግሶታት ብኻልኦት ትካላትን ውልቀ ሰባትን ክሰዓብ ጸዊዐን። ክኢላ ሕክምና ማህጸን ዶክተር ሃብተ ሃይለመለኮት ብወገኑ፣ ንጠንቅን ሳዕቤናትን ፌስቱላ ኣብ ደቂ ኣንስትዮ ድሕሪ ምዝርዛር፣ ሕብረተሰብ ክነቕሓሉ፣ ስድራ ቤትን መጻምድን ድማ ኣብ ልዕሊ ግዳያት ተነጽሎን ኣድልዎን ከይገብሩ ኣተሓሳሲቡ። ኮማዊ ሆስፒታል ማይ ዓይኒ ኣብ ሕርስን ክታበትን ዝምስገን ኣገልግሎት ይህብ ከም ዘሎ ተገሊጹ። ኣብቲ ሆስፒታል መጸበዪ ነብሰ ጾራት ዘጠቓልል ምሉእ ኣገልግሎት ክትትል ጥንስን ሕርስን ይርከብ ከም ዘለዋ ዝሓበራ ተገልገልቲ፣ ብቐረባ ዝተማልአ ኣገልግሎታት ምእንቲ ክወሓስ ዘመናዊ መሳርሒታት ክዋደደሉ ተላብየን። ሓላፊ ኮማዊ ሆስፒታል ነርስ ፍቕረማርያም ሃይለ ብወገኑ፣ ኣብ 2021 ልዕሊ 10,000 ተመላሊሶም፣ ኣስታት 760 ድማ ደቂሶም ከም እተሓከሙ ብምሕባር፣ ን348 ነብሰ ጾራት ኣገልግሎት ሕርሲ ከም እተዋህበ ኣረዲኡ። ንውጽኢት ዝካየድ ጎስጓሳት ብዝምልከት ኣብ ዝሃቦ ሓበሬታ ድማ፣ ነርስ ፍቕረማርያም ኣብ 2020 ኣስታት 35 ሚእታዊት ዝነበረ ኣገልግሎት ሕርሲ፣ ኣብ 2021 ናብ 43 ሚእታዊት ከም ዝዓበየ፣ ከምኡ እውን ሸፈነ ክታበት ካብ 83 ሚእታዊት ናብ 86 ሚእታዊት ክብ ከም ዝበለ ኣፍሊጡ። ኣብ ንኡስ ዞባ ማይ ዓይኒ ሓንቲ ኮማዊ ሆስፒታል፣ ሓንቲ ማእከል ጥዕናን ሓንቲ መደበር ጥዕናን ኣብ ንጡፍ ኣገልግሎት ይርከባ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ መንግስቲ ሽወደን ኣብዚ እዋንዚ ንኪዳን ሰሜን ኣትላንቲክ ኔቶ ንምጽንባር ዝቐርብ ሕቶ ንጸጥታ ሰሜናዊ ኤውሮጳ ዝዘርግ ከም ዝኾነ ብምግላጽ፣ ብተቓዋሚ ሰልፊ ንዝቐረበ ሕቶ ተነጺጉ። ቀዳማይ ሚኒስተር ማግዳሌና ኣንደርሰን ትማሊ 9 መጋቢት ኣብ ዝሃበቶ ጋዜጣዊ መግለጺ፣ ኣብዚ ዞባ ሰሜን ኤውሮጳ ብስርሒት ሩስያ ኣብ ልዕሊ ዩክሬን ተኣፋፊ ኮይኑሉ ኣብ ዘሎ እዋን፣ ሃገራ ተቕርቦ ሕቶ ምጽንባር ናብ ኔቶ ነቲ ኩነታት ናብ ዝኸፍአ ስግኣት ከም ዝሸምም ምዃና እያ ገሊጻ። ሽወደንን ፊንላንድን ምስ ዘለወን ስትራተጂካዊ ኣገዳስነት፣ ሃገራት ምዕራብ ብሓፈሻ፣ ኣሜሪካ ድማ ብቐንዱ፣ ምስ ኔቶ ንምጽንባረን ሓያል ጎስጓስ ክተካይድ ምጽንሓ ዝሕብሩ ጸብጻባት፣ ምስ ፊንላንድ ልዕሊ 1300 ኪሎ ሜተር ዶባት ዘለዋ ሩስያ፣ ነቲ ጉዳይ ሸለል ኢላ ከም ዘይትሓልፎ ከም ዘጠንቀቐት ይገልጹ። እዘን ሃገራት ምስ ኔቶ ንምጽንባር ስጉምቲ ምስ ዝወስዳ፣ ሩስያ ኢዳ ኣጣሚራ ከም ዘይትርእዮ እዮም ተንተንቲ ህልው ኩነታት ዝሕብሩ። ሽወደንን ፊንላንድን ምስ ኔቶ ዘይተጸንበራ፣ ምስ ባሕሪ ባልቲክ ዝዳወባ ሃገራት ዞባ ኖርዲክ እየን። ኣብ ደቡብ ኮርያ ትማሊ 9 መጋቢት ኣብ ዝተኻየደ ፕረዚደንታዊ ምርጫ፣ ንዓቃባዊ ሰልፊ መሪሑ ዝተወዳደረ ዩን ሱክ ዮል ተዓዊቱ። ወዲ 61 ዓመት ዩን ሱክ ዮል፣ ስግኣት ሰሜን ኮርያ እናዛየደ ምስ ምምጽኡ፣ ናይ ምክልኻል ዓቕሚ ሃገሩ ንምትርናዕ ከም ዝሰርሕ ብምግላጽ፣ ዘሎ ፍልልያት ብዲፕሎማስያዊ ዘተ ንምፍትሑ እውን ድሉው ምዃኑ ገሊጹ ኣሎ። ብዘይካዚ፣ ዝምድና ሃገሩ ምስ ኣሜሪካ ንምሕያል እውን ከም ዝሰርሕ ሓቢሩ። ኣብዚ ልዕሊ 77 ሚእታዊት ሱታፌ ከም ዝተራእየሉ ዝተገልጸ ፕረዚደንታዊ ምርጫ፣ ቁጠባ፣ ማሕበራዊ ደገፍ፣ ዕድላት ሽቕለትን ምምዕርራይ መነባብሮ ዜጋታትን ልዑል ኣድህቦ ዝተዋህቦም ምንባሮም ዝሕብሩ ጸብጻባት፣ ፕረዚደንት ዩን ብናይ ትሕቲ 1 ሚእታዊት ጸብለልታ ከም ተዓወተ ኣረዲኦም። ኣብ ደቡብ ኮርያ ምስቲ ፕረዚደንታዊ ምርጫ ብዝተሓሓዝ፣ ኣብ መንጎ ሰብ ጸጋን ድኻታትን ዘሎ ፍልልይ መነባብሮ ከብቅዕን መንግስቲ ዝገብሮ ማሕበራዊ ደገፍ ክዓዝዝን ዝጽውዕ ተኸታታሊ ሰላማዊ ሰልፍታት ከም እተኻየደ ይሕበር። ካብ ዞባ ሓውሲ ደሴት ኮርያ ከይወጻና፣ መራሒ ሰሜን ኮርያ ኪም ጆን ኡን ኣሜሪካን መሻርኽቲ ሃገራትን ናይ ዝወስድኦ ወተሃደራዊ ስጉምቲ ጽጹይ ሓበሬታ ኣቐዲምካ ንምእካብ፣ ሃገሩ ኣብ ዝመጽእ ዓመታት ሓያሎ ናይ ስለያን ምጽንጻን ሳተላይታት ከም እትውንጭፍ ኣፍሊጡ። ፕረዚደንት ኡን ነዚ መግለጺ እዚ ዝሃበ፣ ኣብ ሃገራዊ ትካል ጠፈራዊ ምርምር ሃገሩ ዑደት ኣብ ዝገበረሉ እዋን ምዃኑ ወግዓዊት መደበር ቴሌቪዥን ሰሜን ኮርያ ኣቃሊሓ። ሳተላይታት ንምውንጫፍ ዘገልግል ሚሳይል ምስ ኣብ ወተሃደራዊ መዓላ ዝውዕል ባለስቲካዊ ሚሳይል ተመሳሳልነት ስለ ዘለዎ፣ ሰሜን ኮርያ ክተካይዶ ምዃና ትገልጾ ዘላ ምውንጫፍ ሳተላይታት፣ ነቲ ኣብ ልዕሊኣ ተነቢሩ ዘሎ እገዳ ንምቁጽጻር ኣሸጋሪ ከም ዝገብሮ ክኢላታት እቲ ዓውዲ ይሕብሩ። ሰሜን ኮርያ ብ27 ለካቲትን 5 መጋቢትን ክልተ ፈተነታት ምውንጫፍ ሳተላይት ከም ዘካየደት ምግላጻ ይዝከር። ሰብ መዚ ጸጥታ ደቡብ ኮርያን ጃፓን ኣሜሪካን እቲ ፈተነታት ናይ ባለስቲክ ሚሳይል ምዃኑ እዮም ኣብ ግዜኡ ኣሚቶም ነይሮም። ብዘይካዚ፣ ሰብ መዚ ጸጥታ ኣሜሪካ፣ ሰሜን ኮርያ ተወሳኺ ፈተነ ስግረ ኣህጉራዊ ባለስቲካዊ ሚሳይል ንምክያድ ወጢና ከም ዘላ እዮም ገሊጾም። እዚ ሓድሽ ምዕባለታት እዚ፣ ንምትፍናን ሰሜን ኮርያን መቀናቐንቲ እትብለን ሃገራትን ዘዕርግ ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ኣብ ሰሜናዊ ምዕራብ ናይጄርያ መንነቶም ዘይተፈልጠ ዕጡቓት ብዘካየድዎ መጥቃዕቲ ልዕሊ 60 ሰባት ከም ዝተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። ብሰንኪ ናይቲ ብ8 መጋቢት ዝተኻየደ ፍጻመ ቁጽሮም ዘይተነጸረ ከም ዝቖሰሉን ኣብ ልዕሊ ንብረት ዕንወት ከም ዝወረደን ሰብ መዚ ጸጥታ ናይጄርያ ሓቢሮም። ሰራዊት ናይጄርያ ብዘካየዶ ናይ መልሰ ግብሪ ስርሒት እቶም ዕጡቓት ናብ ጎረቤት ሃገር ኒጀር ከም ዝሃደሙ እቶም ሰብ መዚ ገሊጾም። ነቲ መጥቃዕቲ ዝኾነነ መንግስቲ ናይጄርያ ኣንጻር ሽበራውያን ዝካየድ ስርሒታት ክሕይል ጸዊዑ ኣሎ። ኣብ ናይጄርያ ብሓፈሻ፣ ሰሜናዊ ክፋል ድማ ብፍላይ ብዝካየድ ተደጋጋሚ መጥቃዕትታት ጸጥታ ናይቲ ከባቢ ናብ ዝተሓተ ደረጅኡ ወሪዱ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣሜሪካ ደስኪላቶ ዘላ ገንዘብ ኣፍጋኒስታን ኣብ ዝቐልጠፈ እዋን ክትለቆ ጣሊባን ደጊሙ ጸዊዑ። እቲ ልዕሊ 9 ቢልዮን ዶላር ዝበጽሕ ገንዘብ ብሰንኪ ምትእትታው ሃገራት ምዕራብ፣ ብቐንዱ ድማ ናይ ኣሜሪካ ኣብ ኣፍጋኒስታን ተፈጢሩ ንዘሎ ማሕበራዊ ቁጠባዊ ጸገማት ኣብ ምቅላል ዘይነዓቕ ኣበርክቶ ከም ዝህልዎ እዩ ጣሊባን ዝገልጽ። ይኹን እምበር፣ ምምሕዳር ፕረዚደንት ጆ ባይደን ፍርቂ ካብቲ ደስኪሉ ዘሎ ገንዘብ ንግዳያት ናይቲ ኣብ ወርሒ መስከረም 2001 ኣብ ከተማ ኒውዮርክ ዝተኻየደ መጥቃዕቲ ክውዕል ምዃኑ እዩ ክሕብር ጸኒሑ ዘሎ። እቲ ገንዘብ ዋንነት ህዝቢ ኣፍጋኒስታን ምዃኑ ዝገልጽ ጣሊባን ንመግለጺ ኣሜሪካ ኣብ እዋኑ ኮኒንዎ እዩ። ብሰንኪ'ቲ ካብ 2001 ኣብ ኣፍጋኒስታን ክካየድ ዝጸንሐ ግዳማዊ ወተሃደራዊ ምትእትታው ዝበዝሐ ህዝቢ ኣፍጋኒስታን ተጸባዪ ህጹጽ ረድኤት ኮይኑ ከም ዘሎ ጸብጻባት ውድብ ሕቡራት ሃገራት ይጠቕሱ። ኣብ ምብራቓዊ ሸነኽ ዴሞክራሲያዊት ሪፓብሊክ ኮንጎ ብሓፈሻ፣ ኣብ ኣውራጃታት ኪቩን ኢቱሪን ድማ ብፍላይ፣ ዕጡቓት ጉጅለታት ኣብ ልዕሊ ሰላማውያን ሰባት ዘካየድዎ መጥቃዕትታት ከም ዝዛየደ ተቓሊሑ። እዚ ዝግለጽ ዘሎ፣ ትማሊ 9 መጋቢት ኣብ ኣውራጃ ኢቱሪ ኣብ እትርከብ ንእሽቶ ዓዲ ብዝተፈጸመ መጥቃዕቲ፣ ብውሕዱ 18 በርጌስ ከም ዝተቐትሉ ድሕሪ ምቅልሑ እዩ። ሓያሎ ዝተጨውዩ ከም ዘለዉ ዝሕብሩ ሰብ መዚ ጸጥታ ኮንጎ፣ ብህይወት ንምድሓኖም ጻዕርታት ይካየድ ከም ዘሎ ገሊጾም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብቲ ብዞባ ዝንቀሳቐስ ብADF ዝፍለጥ ዕጡቕ ጉጅለ ዝፈጸሞ ክኸውን ከም ዝኽእል እዩ ዝጥርጠር ዘሎ። ሰራዊት መንግስቲ ኮንጎ ኪንሻሳ ኣብታ ሃገር ተዋፊሩ ምስ ዘሎ ዓቃብ ሰላም ሰራዊት ሕቡራት ሃገራት ብምትሕብባር ንዕጡቕ ጉጅለ ADF ንምድምሳስ ዘበገሶ ወተሃደራዊ ወፍሪ ዛጊት ዝኾነ ኣንጸባራቒ ዓወት ከም ዘይተጎናጸፈ እዩ ዝሕበር። ናይ ሰዓት ዜናዊ መሰናድኦና ንምዝዛም ቀንዲ ርእሲ ዜና ክንደግም። ትማሊ ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ ሓሙሽተ ድማ ተፋንዮም። ኣብ ልምዓት ድንሽ ቆላ ዝተገብረ ፈተነ ኣተባባዒ ውጽኢት ከም ዝተረኽበ ተገሊጹ። ሰራሕተኛታት ዝተፈላለያ ትካላት ዞባ ማእከል ንግዳያት ፌስቱላ ሓገዝ ገይረን። መንግስቲ ሽወደን ናብ ኪዳን ሰሜን ኣትላንቲክ ኔቶ ንምጽንባር ንዝቐረበ ሕቶ ነጺግዎ። ኣብ ፕረዚደንታዊ ምርጫ ደቡብ ኮርያ ንዓቃባዊ ሰልፊ መሪሑ ዝተወዳደረ ዩን ሱክ ዮል ተዓዊቱ። ሰሜን ኮርያ ኣብ ዝመጽእ ዓመታት ሓያሎ ናይ ስለያን ምጽንጻንን ሳተላይታት ከም እትውንጭፍ ኣፍሊጣ። ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።